ርእሲ ቆልዓ ስለምንታይ ንታሕቲ ክኸውን ኣለዎ ቅድሚ ምሕራስ ግን ሎማዓንቲ ብዛዕባኡ ክንዛረብ ኢና። ከመይ ውዒልኩም ኣሕዋተይ? ትምህርትና ንቐጽል። ንሕርሲ ክትቀረባ ከለኽን ንሪኦ ነገራት እዩ እዚ። እቲ ቆልዓ ፖዚሽን ርእሲ ንታሕቲ ድዩ ደሎ ንላዕሊ ወይ ንጎኒ ንርኢ። እዚ ስለምንታይ የድልየና? ቆልዓ ክሕረስ ከሎ ርእሲ ንታሕቲ ክኸውን ንደልዮ። እቲ ርእሲ ደዓበየ ዳያሜተር ናይቲ ቦዲ ስለ ዝኾነ፣ ናይ ርእሶም ገጅፍ ስለ ዝኾነ ናይ ቆልዑ፣ እሱ መጀመርታ ክወፅእ ኣለዎ። ሽዑ እሱ ምስ ወፀ እቲ ካልእ ነብሲ ሸተት ኢሉ ወፅእ ማለት እዩ። ሓደ ነቲ ቆልዓ ፅቡቕ፣ ምኽንያቱ እቲ ደድልዮም ኦክሲጅን ይረኽቡ ኣለዉ። ኣብኡ ተተቐርቂሮም ሲ ፀገም ኣይፈጥርን እዩ ማለት እዩ። ካልኣይ ከዓ እቲ ቱቦ ድመስል ምሻ ኣሎ፣ እቲ ድቆርፅዎ ንሱ ምእንታን ከይወፁ ከለውስ እሱ ምእንታን ከይቀርቀር፣ ምኽንያቱ እሱ ተቐርቂሩ ቆልዓ ኦክሲጅን ኣይረክብን እዩ ደሎ ማለት እዩ። ተቐርቂሩ ማለት ሲ ኣብቲ ኣፍ ማህፀን ክወፅእ ከሎ ምእንታን ከይቀርቀር ብኸምኡ ኢና ርእሲ ንታሕቲ፣ ርእሲ ተወፅያ እቲ ካልእ ቀስ ኢሉ ክወፅእ ስለ ዝኽእል ንብል። ሕጂ እዚኣ ስእሊ ተሪኢኹማ፣ እቲ ርእሲ ናይ ቆልዓ ብታሕቲ ኣብቲ ጥቓ ኣፍ ማህፀን፣ እቲ ካልእ ነብሲ ኸዓ ንላዕሊ ማለት እዩ። እዚ እዩ እታ ተድሊ ፖዚሽን ናይ ቆልዓ ማለት። ናይ ገሊኡ ግን ኣክንዲ ከምዚ ድኸውን እቲ ቆልዓ ካልእ ዓይነት ፕሬዘንቴሽን ኣለዎ፣ ካልእ ዓይነት ላይ ንብሎ ማለት እዩ። እቲ ካልእ ፕሬዘንቴሽን ንሪኦ ናይ ቆልዑ ከዓ ናይ ገሊኦም ኮምፕሊት ብሪጅ ዝበሃል ኣሎ። እዚ እንታይ ማለት እዩ? እቲ ርእሲ ንላዕሊ፣ እቲ እግሪ ከዓ ንታሕቲ። ሕጂ ከምዚ ተኮይኑ፣ especially ናይ መጀመርትያኽን ወይ ብዙሕ ቆልዑ ወሊድክን ደይትፈልጣ እንተኾንክን፣ ብከምዚ ክትሓርሲ ከለኽን እቲ ኣፍ ማህፀን ከምቲ ድድለ ተለይ ተኸፊቱ እቲ ቆልዓ ኣብኡ ክቕርቀር ይኽእል እዩ። ሕጂ ደስጋና ነገር ናይ እዚ እንታይ እዩ? እቲ ቆልዓ ኣብኡ ተተታሒዙ ማለት እዩ። ብበዓል እዚ ቫኪዩም ድበሃል፣ ፎርሰፕ ድበሃል፣ ክፍትኑ ይኽእሉ እዮም። ግን እቲ ቆልዓ ኣብኡ ተተቐርቂሩ ምስትንፋስ ክስእን ስለ ድኽእል፣ ምኽንያቱ እቲ ቱቦ ምሻሎ ካብቲ መድሓንቲ መፂኡ ናብቲ ሕምብርቲ ናይ ቆልዓ ድኸይድ፣ እሱ ኣብኣ ተተታሒዙ፣ ሕጂ ሕሰቦ ቱቦ እዩ። እሳ ተተዓፅያ ከምዚኣ ገይራ ከመይ ኢሉ እዩ ከስተንፍስ ይኽእል ቆልዓ? ኣይክእልን እዩ። ብኸምኡ ኢና እቲ ርእሲ ንታሕቲ ክኸውን ንደልዮ። እታ ርእሲ መጀመርታ ክትወፅእ፣ ሽዕኡ እቲ ካልእ ነብሲ ሸተት ኢሉ ወፅእ ማለት እዩ። እቲ እግሪ ኣብኡ ተተቐርቂሩ ግን ነቲ ቆልዓ ክትስሕብ ሓደ ክትሃስዮ ትኽእል ኢኻ። ካልኣይ ከዓ እቲ መስተንፈሲ ንብሎ ቱቦ እቲ ኣብቲ ኣምብሊካል ኮርድ ድኸይድ ኣብኡ ክትሓዝ ስለ ዝኽእል፣ ብኸምኡ እየን ወይ እቲ ቆልዓ ክንጠውዮ ወይ ከዓ ብኦፕሬሽን ክንሕርሰክን ድብሉኽን ኣብ ከምዚ። ካልእ ዓይነት ንሪኦ ከዓ ፍራንክ ብሪጅ ዝበሃል፣ ኣክንዲ እቲ እግሪ ንታሕቲ ከምዚ ኢሉ ድኸውን፣ እቲ እግርስ ንላዕሊ ይኸይድ። ሕጂ ተሪኢኹም ነው እዚ እቲ እግሪ ናይ ቆልዓስ ንላዕሊ ማለት እዩ። ሕጂ ብከምዚ ክትሓርስ እቲ ቆልዓ እውን ክህሰ ስለ ዝኽእል፣ ብኸምኡ ኢና ነዚ እውን ወይ ነቲ ቆልዓ ክንጠውዮ ወይ ከዓ ብኦፕሬሽን ንብለክን። እቲ ሳልሳይ ወይ ራብዓይ፣ ምክንያቱ ኖርማል ኣሎ፣ ኮምፕሊት ብሪጅ ኣሎ፣ ፍራንክ ብሪጅ፣ ትራንስቨርስ ላይ ዝበሃል ኣሎ። ትራንስቨርስ ላይ ማለት እቲ ቆልዓ ንጎኒ ደቂሱ ኣሎ ማለት እዩ። ሕጂ ኣብዚ እውን the same thing። እቲ ቆልዓ ኣብዚ እሞ ብኖርማል ትሓርስ ከማን ኣይትሓስቦን ኢኻ፣ ምክንያቱ ንጎኒ እዩ ደሎ፣ ከመይ ገይሩ ክወፅእ በቲ ኣፍ ማህፀን? ሕጂ ነዚ እውን ክንጠውዮ ወይ ከዓ ብኦፕሬሽን ክንሕርሰክን ኢና ክብሉኽን ይኽእሉ እዮም። እታ ሓንሳብ ሓንሳብ ንሪኣ ከዓ ፉትሊንግ ብሪጅ ዝበሃል፣ እቲ ቆልዓ ሲ እቲ ርእሲ ንላዕሊ፣ እቲ እግሪ ከዓ በቲ ኣፍ ማህፀን ይቕልቀል። ሕጂ ከምዚ ተኮይኑ ዝበዝሕ ግዜ ቀልጢፈን ተሪኤኖ ኢሚድየትሊ ክነሕርሳክን ክብላኽን እየን፣ ወይ ከዓ ኣብቲ ናይ መወዳእታ ከምዚ ተኮይኑ ወይ ብኦፕሬሽን፣ እዚ ክንጠውዮ ስለ ዘይንኽእል ብኦፕሬሽን ጥራይ ክትሓርሳ ትኽእላ ኣብ ከምዚ ዓይነት ብሪጅ ቆልዓ ተለክን ማለት። ሕጂ ከምቲ ክብሎ ዝፀናሕኩ ወይ ECV ክንገብረልክን፣ እዚ external cephalic version፣ ወይ ከዓ ብኦፕሬሽን ክንሕርሰክን ክብልኽን እዮም። ከም ተሎ እቲ ርእሲ ንታሕቲ ተለየለ። እታ ECV ትበሃል እንታይ እዮም ዝገብሩ? ነቲ ቆልዓ ርእሲ ንላዕሊ ወይ ንጎኒ እንተሎ ብደገ በዚ ከብድኽን ማለት እዩ፣ ቀስ እንዳበሉ ነቲ ቆልዓ ከም ድጥወ ይገብርዎ፣ እንዳደፍኡ ማለት እዩ፣ ከም ድጥወ ይገብርዎ። ሕጂ እዚ ECV ንብሎ ካብ 36 ስጋብ 37 ዘሎ ሰሙን ኢና ንገብሮ። ካብኡ ንንዮ እቲ ቆልዓ ብጣዕሚ ስለ ድገጅፍ፣ ተሓሊፋ እታ ግዜ ከምኡ ኣይንገብርን ኢና። ከምቲ ድበልክዎ ከዓ ብኢዶም እንዳደፍኡ እዮም ድጠውይዎ ነቲ ቆልዓ ማለት እዩ። እዚ ክብል ከለኹ ነቲ ብኦፕሬሽን ክንሓርስ ኣይንደልን ኢና ትብላና ንፍትን ኣለና ማለት እዩ። ነቲ ቆልዓ ንርእሲ ንታሕቲ ክንጠውዮ ኣይንደልን ኢና። ከምኡ ተይልክን ኦፍኮርስ ብኦፕሬሽን ክትሓርሳ፣ ምክንያቱ እቲ ቦታ ምእንታን ከይሕዞ ነቲ ቆልዓ ኣብቲ ኣፍ ማህፀን። እዚ ክብል ከለኹ ከምዚ ክንገብር ኢና ተይልክን ምስ ዶክተርክን ተዛርባ፣ ኩሉ ምእንታን ክርድኡኽን እቲ ቤነፊት። ኦፍኮርስ እቲ ቆልዓ ንታሕቲ ኮይኑ ንስኽን ብኦፕሬሽን ኣክንዲ ትሓርሳ ብኖርማል ትሓርሳ ትፍትና። ከምዚ ክንብል ከለና ግን ዝኾነ ነገር ኣብ ሳይንስ ንገብሮ ኣብ ሕክምና ንገብሮ ምስኡ ድመፅእ ሪስክ ኣሎ። ንኸምኡ ማኔጅ ንክገብሮ ከዓ እቲ ቆልዓ ናቱ ሙቭመንት፣ እቲ ናይ ልቢ ቆልዓ ከመይ ትሃርም ኣላ፣ እዚ NST ዝበሃል ኣሎ ክገብራልክን እየን። እቲ ሳይድ ኢፌክት ናይቲ ነገር ከዓ እስኽን ከመይ ይስማዓክን ኣሎ፣ እቲ ቆልዓ ከመይ ይስምዖ ኣሎ፣ ናይ ግድን ሞኒተር ክገብራ እየን እተን ኣብቲ ሆስፒታል እተን ዶክተራት፣ እቲ ነርስ፣ እቲ ዘሎ ማለት እዩ ቲም፣ ከመይ ከም ዘለኽን ይርያኽን ማለት እዩ። እቲ ከምኡ ተመሪፅክን ከምዚ ECV ተመሪፅክን ዝኾነ ብዙሕ ደም ፈሰክ እንተኮይኑ ናብ ዶክተርክን ደውላ፣ ዝኾነ ከምዚ ቃንዛ ድስምዓክን እንተተሎ፣ ብዙሕ ኣይኮነን ግን ከምኡ ክኸውን ስለ ዝኽእል፣ ከምዚ ክትሓርሳ ከለኽን ከምዚ ተሰሚዐክን ከምዚ ጌርክን ደውላ፣ ከምዚ ተሰሚዐክን ከምዚ ጌርክን ደውላ ንብለክን ናይ ኩሉ ነገር ማለት እዩ። ናይቲ ቆልዓ እቲ ምንቅስቃስ ቁሩብ ተጎዲሉ እውን ናብ ዶክተርክን ትድውላ ማለት እዩ። እዚ እዩ እቲ ECV ዝበሃል፣ እቲ ቆልዓ ንላዕሊ ተፀኒሑ ምእንታን ንኽጥወ ዝገብርዎ ፕሮሲጀር እዩ እዚ። እቲ ECV ክገብሮ ኣይደልን እየ ተይልክን ከዓ ወላ ሓንቲ ፀገም የብሉን፣ ብኦፕሬሽን ተሓርሳ ማለት እዩ። ሕጂ ሓንሳብ ሓንሳብ ዝበዝሕ ግዜ እቲ ኣብ 36 ሰሙን እቲ ቆልዓ ንላዕሊ ወይ ንታሕቲ ወይ ንጎኒ ከም ዘሎ ንርኢ፣ ናብቲ ECV ምስ ሰደድናየን ሽዑ ዝበዝሕ ግዜ መጀመርታ ኦልትራሳውንድ እዮም ዝገብሩ። ከምኡ ምስ ረኣዩ እቲ ቆልዓ ንታሕቲ ኮይኑ ይፀንሕ። ናይ ገሊአን ኣለዋ ከዓ እቲ ናብቲ ECV ይኸዳ፣ ነቲ ቆልዓ ይጠውይዎ፣ እቲ ቆልዓ ከዓ ይምለስ። ሕጂ ሕሰቦ፣ እቲ ቆልዓ ይሕምብስ እዩ ደሎ፣ ይሕምብስ እዮም ደሎ ኣብቲ ማይ ኣብቲ ማህፀን ናይ ኣደ ማለት እዩ። ሕጂ ናይ ገሊኦም እቲ ይጠዋው እዮም፣ ሓንሳብ ንላዕሊ ሓንሳብ ንታሕቲ፣ ሓንሳብ ንላዕሊ ሓንሳብ ንታሕቲ። ብኸምኡ እየን ኩሉ ግዜ ክትሓርሳ ክትከራ ከለኽን ድፍትሹኽን ማለት እዩ። ሕጂ እቲ ቆልዓስ ንላዕሊ ኣሎ ወይ ንታሕቲ ኣሎ ወይ ንጎኒ ኣሎ ኢለናኽን፣ ኖ ኣነስ ብኦፕሬሽን ድሓን መሪፀ ኣለኹ ኢልክነን ኣብቲ ሆስፒታል ምስ ከድክን እቲ ቆልዓ ርእሲ ንታሕቲ ተፀኒሑ፣ ግሬት፣ ብኖርማል ትሓርሳ ማለት እዩ። ከምኡ ተደይ ኮይኑ ግን ኣቐዲሙ ክትሓዝ ስለ ዘለዎ እቲ ናይ ኦፕሬሽን ሰዓት እቲ መዓልቲ ስቕ ኢልክን ሓዝኦ። ሽዑ ኣብቲ ሆስፒታል ምስ ከድክን ፈትሻና እቲ ርእሲ ንታሕቲ ኮይኑ ከይከውን ኢልክን ክትሓተን ትኽእላ ኢኽን። ታሕቲ ተሎ ፅቡቕ ብኖርማል ትሓርሳ፣ ተደየለ ግን ብኦፕሬሽን ክትሓርሳ እቲ መዓልቲ እቲ ሰዓት ስለ ዘሎ ወላ ሓንቲ ሽግር የብሉን። እዚ ግን ስፔሻሊ ናይ መጀመርታ ኣዴታት ተኾንክን ወይ ካልኣይክን ሳልሳይክን እንተኮይኑ ካብኡ ንላዕሊ ሓሪስክን ደይትፈልጣ ተኾንክን እቲ ቆልዓ ንላዕሊ እንተሎ ናይ ግድን ብኦፕሬሽን ኢኽን ክትሓርሳ። ብኸምኡ እዮም ከዓ ክልተ ምርጫ ድህቡኽን፣ ወይ ነቲ ቆልዓ ባዕልና ክንጠውዮ ወይ ከዓ ብኦፕሬሽን ክትሓርሳ ድብሉኽን። I hope this helps. ክንደይ ኣሕዋት ፅሒፍክናለይ ዝሓቶ ብኸምኡ እዛ ቪድዮ ሰሪሐ እያ። ኣገን ካብ ዝድበልክዎ ወይ ተርዳእክን እንተሎ ወይ ካልእ ሕቶታት ተለክን ኣብቲ ኮመንት ፀሓፋለይ። ብሩክ ለይቲ።